ሻሎም፣ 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 ናይ እግዚኣብሔር ቤተሰብ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ከምቲ ኩሉ ግዜ መዓልታዊ እንካፈሎ ናይ መዓልቲ ቃል፣ ናይ ህይወት ቃል፣ ነዚ መዓልቲ ዝኸውን ናይ ህይወት ቃል ድማ ሎሚ ክንርኢ ኢና ማለት እዩ። እግዚኣብሔር ድማ በዚ ትሰምዕዎ ቃል ንመዓልትኹም ከሳግረኩም እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ ኣቦና ምንጭና እዩ ዝብል ቃል ክንርኢ ኢና። ኣቦና ምንጭና እዩ። ኣሜን። መጽሓፍ ቅዱስ ኣብ ወንጌል ዮሃንስ ምዕራፍ 1፣ ምዕራፍ 1 ካብ ጥቕሲ 11 ጀሚረ ከንብበልኩም እየ። ናብቶም ናቱ መጸ፣ እቶም ናቱ ኣይተቐበልዎን። ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወለዱ እዮም። ፕሬዝ ጋድ፣ ሃሌሉያ። ጎይታና የሱስ ክርስቶስ ናብዚ ምድሪ እዚ ዝመጸ እግዚኣብሔር ዝምንጩ ህይወት ንኸካፍለና እዩ። እግዚኣብሔር ስሙ ይባረኽ። እታ ብክርስቶስ ኣቲናያ ዘለና ህይወት፣ እዛ ብክርስቶስ ተቐቢልናያ ዘለና ህይወት፣ እዛ ኣብኡ ዘላ ኣባና ዘላ ህይወት ማንም ኣይኮነን ምንጫ፣ እግዚኣብሔር እዩ ምንጫ። ምኽንያቱ መጽሓፍ ክዛረብ ከሎ እቶም ብስሙ ዝኣመኑ ዘበሉ ውሉድ ኣምላኽ ክኾኑ እዩ ዝብል። ውሉድ ኣምላኽ ክኾኑ መሰል ሃቦም። ውልድነት ብምጽጋዕ ኣይክወንን እዩ። ውልድነት ካብ ወላዲኻ ብምውላድ ኢኻ ትኾኖ። ብኻልእ ኣዘራርባ ውሉድ ኣምላኽ ክንከውን መሰል እንተ ደኣ ተዋሂቡና ካብ ኣምላኽ ዝወጸ፣ ካብ ኣምላኽ ዝተወልደ፣ ኣምላኽ ዝምንጩ ህይወት ኣባና ኣሎ ማለት እዩ። እግዚኣብሔር ኣምላኽ ስሙ ይባረኽ። ኣቦ ማለት ምንጪ ማለት እዩ። ኣሜን። ስለዚ ኣቦ ምንጪ ካብ ኮነ፣ ንሕና ድማ ደቂ እቲ ልዑል ካብ ኮንና፣ እቲ ልዑል ዝምንጩ ህይወት ኣብ ውሽጥና ኣሎ። እዛ ሎሚ ኣብ ምድሪ ክንገዝአላን ክንስልጥነላን ንክርስቶስ ድማ ከነኽብረላ ተዋሂባትና ዘላ ህይወት እግዚኣብሔር ኣቦ ዝምንጫ ህይወት እያ። ኣሕዋት፣ ኩሉ ንምንጪ እዩ ዝመስል። ኩሉ ንምንጪ እዩ ዝመስል። ንሕና ድማ ንምንጭና ኢና ንመስል። ስለዚ ምንጭና እቲ ልዑል ካብ ኮነ፣ ምንጭና ብርሃን ካብ ኮነ፣ ንሕና ድማ ብርሃን ኢና። ምንጭና ጥበበኛ ካብ ኮነ፣ ንሕና ድማ ጥበበኛታት ኢና። ምንጭና ሓያል ካብ ኮነ፣ ንሕና ድማ ሓያላት ኢና። ምኽንያቱ ኩሉ ንምንጪ እዩ ዝመስል። ስለዚ እሱ በቲ እሱ ዝበና ሓይሊ፣ በቲ እሱ ዝበና ዓቕሚ፣ በቲ እሱ ዝበና ኩሉ ኣብ ህይወት ክንገዝእ ናይ እግዚኣብሔር ፍቓድ እዩ። ኣምላኽ እንተ ደኣ ኮይኑ ናይ ህይወትና ምንጪ፣ ኩሉን ብኹሉን ኣብ ህይወት ንዓና ዘድልየና ዘበለ ዝኾነልና እግዚኣብሔር እዩ። ምኽንያቱ እግዚኣብሔር ምንጭና ካብ ኮነ፣ ጥበብና ንሱ፣ ሓይልና ንሱ፣ ክእለትና ንሱ፣ ምስትውዓልና ንሱ እዩ። ንምንታይ ተተባህለ? እሱ እዩ ምንጭና። ኢየሱስ ክርስቶስ፣ ኢየሱስ ክርስቶስ ኣባይን ኣባኹምን ንዕኡ ብምእማን ኣትያትና ዘላ ህይወት ማንም ዝምንጫ፣ ማንም ዝመንበሪ ኣይኮነትን። ኖ፣ ኖ፣ ኖ። ብሓይሊ ኣምላኽ፣ ብጸጋ ኣምላኽ፣ ብጥበብ ኣምላኽ፣ ብክእለት ኣምላኽ ትነብር ህይወት እያ ኣባና ዘላ። ምኽንያቱ እዛ ኣባና ዘላ ህይወት ናቱ ስለ ዝኾነት። መጽሓፍ ቅዱስ ቀዳማይ ቆሮንጦስ ክወስደኩም። ክብሪ ንእግዚኣብሔር ኣምላኽ ይኹን። ቀዳማይ ቆሮንጦስ ምዕራፍ 1 ካብ ጥቕሲ 28፣ ስጋ ዘበለ ኣብ ቅድሚ ኣምላኽ ምእንቲ ከይምካሕ እውን ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ንዑቕን ገለ ዘይኮነ ሓረየ። ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ፣ ካብቲ ካብ ኣምላኽ ንጥበብ ንጽድቅን ምቕዳስን ምድሓንን ዝኾነልና ክርስቶስ ኢኹም። ርኢኹም ኣሕዋት፣ እግዚኣብሔር ምንጭና ስለ ዝኾንና፣ እግዚኣብሔር ዝምንጩ ህይወት ኣባና ስለ ዘላ፣ እዛ ናትና ህይወት ንጥበብ፣ ንምድሓን፣ ንቕድስና፣ ንጽድቂ ክርስቶስ እዩ ኮይኑላ። ዋይ ተተባህለ፣ እሱ ዝምንጫ ህይወት ስለ ዘላትና። ሃሌሉያ፣ ሃሌሉያ። ኣሕዋት፣ ሎሚ ሓደ ነገር ከተሓሳስበኩም። ኩሉን ብኹሉን ክርስቶስ ኮይኑልኩም እዩ እሞ፣ ብደገ ዘሎ ኩነታት እንዳረኣኹም ኣይትንበሩ። ሰብ ከም ምንጭኹም ንሰብ እንዳረኣኹም ኣይትንበሩ። ጅባኹም ከም ምንጭኹም ንጅባኹም እንዳረኣኩም ኣይትንበሩ። ስራሕኩም ከም ምንጭኹም ንስራሕኩም እንዳረኣኩም ኣይትንበሩ። ኖ፣ ኖ፣ ኖ። እሱ እቲ ቅድሚ ብክርስቶስ ምእማንና ዝነበረ ህይወት እዩ። ሕጂ ግን ማንም ኣይኮነን ምንጭና፣ ማንም ኣይኮነን መንበሪና። ምንጭና እቲ ልዑል እዩ። ንጥበብ፣ ንምስትውዓል፣ ንብልጽግና፣ ንበረኸት፣ በረኸት ንኹሉ እሱ ኮይኑልና እዩ። በቲ እሱ ዝኾነልና ምዃን ድማ ንሕና ኣብ ህይወት ብዙሕ ንገዝእ ኢና። ኢየሱስ ክርስቶስ ንዘለኣለም ጎይታ እዩ። ሎሚ ሓደ ሰብ ከምዚ ኢሉ ይኣውጅ፣ ኣብ ህይወተይ ኩሉን ብኹሉን ኣምላኸይ ምንጨይ እዩ ይበል ሓደ ሰብ። ኣምላኸይ ምንጨይ እዩ። ካብ ምንጨይ እየ ዝነብር፣ ካብ ምንጨይ እየ ዝብገስ፣ ብምንጨይ እየ ዝጥጥዕ በሉ። ኣብ ዘመን ህይወትና ምንጭና ክሳዕ ዘየቋረጸ ምዕባይና ምፍራይና ኣየቋርጽን እዩ። ምንጭና ድማ ዘየቋርጽ ሃፍታም ፈሳሲ እዩ። እሱ ድማ እግዚኣብሔር እዩ። መጽሓፍ ቅዱስ ወንጌል ዮሃንስ ምዕራፍ 15፣ ወንጌል ዮሃንስ ምዕራፍ 15፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃን ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍሩ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ሃሌሉያ! ጎይታና የሱስ ክርስቶስ ዝገርም ነገር እዩ ገሊጹልና። ኣነ ጉንዲ ወይኒ ኢሉ፣ ጨናፍሩ ድማ ንስኹም ኢኹም ኢሉ። ዘገርም ነገር እዩ ኣሕዋት። ጨንፈር ኣብ ጉንዲ ዘሎ ህይወት እዩ ዝካፈል። ጨንፈር ኣብ ጉንዲ ዘሎ ፍረ እዩ ዝገልጽ። ጨንፈር ገላጺ ሃብቲ ጉንዲ እዩ። ንሕና ድማ ናይቲ ኩሉ ዝኽእል ክርስቶስ ጨናፍር ካብ ኮንና፣ ኣብኡ ዘሎ ሃብቲ፣ ኣብኡ ዘሎ ፍረ፣ ኣብኡ ዘሎ ምልኣት ብኣና ገይሩ እዩ ዝረአ። ስለዚ ሎሚ ንርእስኻ ከም መርኣዪ ክብሪ እቲ ልዑል ጌርካ ፍለጣ። ንርእስኺ ከም ገላጺት ሃፍቲ እቲ ልዑል ጌርኪ ፍለጥያ። እቲ ምንታይሲ፣ ጨንፈር ዘለዎ ፍረ ንጥቕሚ ብዙሓት ክነብር ንደገ ዝገልጾ፣ ጉንዲ ዘለዎ ፍረ ንጥቕሚ ብዙሓት ክኸውን ዝገልጾ ብጨንፈር ገይሩ እዩ። እግዚኣብሔር ድማ ኣብኡ ዘሎ ፍረ፣ ኣብኡ ዘሎ ክብሪ፣ ኣብኡ ዘሎ ጸጋ፣ ኣብኡ ዘሎ ጣዕሚ ንፍጥረት ንጥቕሚ ዝገልጾ ብጨናፍሩ ገይሩ እዩ። ጨናፍር እቲ ልዑል ሪፕረዘንታቲቭ ናቱ፣ ገለጽቲ ናቱ፣ ኣምባሳደራት ናቱ፣ ሃብቱ ገለጽቱ፣ ፍሪኡ ገለጽቱ ንሕና ኢና። ስለዚ ጉንድና ሃፍታም እዩ እሞ ኩሉ ግዜ ብኣና ዝግለጽ ነገር ኣሎ። ሎሚ ሓደ ሰብ ይኣውጅ፣ ኣነ ገላጺ ክብሪ እቲ ልዑል እየ፣ ኣነ ገላጺ ሃብቲ እቲ ልዑል እየ፣ እቲ ምንታይሲ ህይወተይ ምስኡ ተጣቢቓ እያ በሉ። ኣምላኽ ሰማይ እዛ መዓልቲ ናይ ፍረ መዓልቲ ክገብረልኩም እዩ። ሻሎም።